ጸሎትን ወርበሌ ነቲ ሕዛእቲ ወርበሌ ካብቲ ገባቲ ወርበሌ ሰላሉ ደንተን በዓል ዋሪ። እንቋዕ ብደሓን መጻእክን ተዛተይቲ፣ ኣብዚ ዓውደ ዘተ ናይ ሎም መዓልቲ ብሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ዝተዳለወ መደብ ኢና ነቕርብ ዘለና። ከምዚ ብድሕሬና ተጻሒፉ ዘሎ ናይ ሎም ዓመት ናይ በዓል ናጽነት መርሓ ወይ ድማ ጭርሖና ወትሩ ንኹሉ ድልዋት ኢና ንብል ዘለና። ኣብዚ ኣብ ትሕቲ እዚ ቴማ እዚ ኮይንና እምበኣር ሎም መዓልቲ ነዚ መበል 30 ዓመት ናይ ናጽነት በዓልና ምሳኽን ጉዕዞ ደቂ ኣንስትዮ ኣብዚ ዝሓለፈ 30 ዓመታት ከመይ ይመስል ነይሩ ኣብ ዝብል ጉዳያት ኢና ክንትንትን። ኣንተ ዕምበባ ዓይኒ ፍጥረት ክስገሪሙኒ ሓንሳብ ከም ሰብ ትኾኒ ዳሕራይ ፀሓይ ትኾኒ ተኣምር ተርእይኒ ኣብዚ ዓለም ብኹሉ ከማ ክስተት ትህሉ ኩሉ ሙሉ ንሃገር ኣብ ልቢ ሰብ ትሓድር መመሊሳ ትፍቀር። ኤርትራዊት ጓል ኣንስተይቲ ኣዴታትና ብዛዕባ ታሪክ ክንዛረብ ከለና ኣብ ግዜ ሰውራ ዓቢ ኣበርክቶ እዩ ነይርወን። እተን ሕመረት ናይቲ ቃልሲ እውን ንሰን እየን ነይረን። ተዋጊአን እየን፣ ኣዋጊአን እየን፣ ኣብ ክፍልታት በሎ፣ ኣብ ድሕሪ መስመር በሎ፣ ኣብ ሓይልታት፣ ኣብ ኩሉ ጨንፈራት ናይቲ ቃልሲ ከም መራሕትን ከም ተራን ኮይነን ብዙሕ ተራ ዘሕብን ተራ ዝነበረን ኣዴታት እየን ደለዋና። ልክዕ ከምቲ ወዲ ተባዕታይ ምስ ጸላኢ ጥራሕ ኣይኮናን ገጢመን፣ ነቲ ጾታዊ ዘይማዕርነት እውን ተቓሊሰን እየን፣ ምስ ባህሪ እውን ተቓሊሰን እየን። ሕጂ ነቲ ብዙሕ ኦብስታክልስ ሓሊፈን እየን ናብ ናጽነት፣ ናብ በሪ ናጽነት ተበጺሑ። ሕጂ ድማ 30 ዓመት ድሕሪ ናጽነት ኮይኑስ ነቲ ዝሓለፈ ጉዕዞ ኣብ ምግምጋም በጺሕና ኣለና። ንሕና እውን ፍረ ናይቲ ናጽነት ኢና። ሕጂ እዚ ናይ ኤርትራውያን ደቂ ኣንስትዮ ወይ ናይ ኣዴታትና ታሪክ ሲ ኣብ ነፍሲ ወከፍ ቤት ዘሎ ታሪክ እዩ። ኩልና ድመጻናሉ ታሪክ እዩ። ኣነ ሕጂ ማማ ክትዕለኒ እንከላስ ተማሃሪት ካልኣይ ክፍሊ እንከላ ጓል 9 10 ዓመት ከይመልአት ከላ እያ ንሰውራ ትኸይድ። ተማሃሪት ቤት ትምህርቲ ሰውራ ኮይና ድሕሪኡ ኣብቲ መወዳእታ 90ታት እውን ሓይልታት ኣትያ ከም ኩሎም ብጾታ ግቡኣ ገይራ ድመጸት ወላዲት እያ ደላትኒ። ሕጂ ታሪክ ናይ ቃልሲ ወይ ታሪክ ናይ ህዝቢ ኤርትራ ሲ ኣብ ነፍሲ ወከፍ ቤት እትረኽቦ ጅግንነት ዝመልኦ ታሪክ እዩ ዘለና፣ ዘሕብን ታሪክ እዩ ዘለና። ብፍላይ ከዓ ታሪክ ናይ ደቂ ኣንስትዮ ምናልባት ውሑዳት መዳርግቲ ኣብ ዓለም ክርከቦ ዶ ይኽእል ተዘይኮነ ኣዝዩ ኣደናቕን ኣስተንካርን ዝኾነ ሂስትሪ ሰሪሐን እየን መፅአን ኣዴታትና። ከም ናቱ ፍረ ከዓ እዘን መንእሰያት ደቂ ኣንስትዮ ኣብዚ 30 ዓመት ዝፈረና መንእሰያት ደቂ ኣንስትዮ እውን ኣይንሰንፍን ወይ ኣይንሓምቕን ኢና ዝብል ርእይቶ እዩ ዘለኒ ፐርሰናሊ። ሕጂ ኣብ ዝተፈላለየ ጽላታት ብዙሕ ስራሕቲ እዩ ተሰሪሑ ኣብ 30 ዓመት። ንኣብነት ኣብ ትምህርቲ፣ ንኣብነት ኣብ ጥዕና፣ ንኣብነት ኣብ ልምዓት፣ ኣብ ሕርሻ፣ ኣብ ብዙሕ ሴክተርስ ክንዛረብ ንኽእል ኢና። ሕጂ ሃገር ምምጻእ ሓደ ዓቢ ኣሳይመንት ነይሩ ናይ ኣዴታትና። ሃገር መጽያ፣ ናጽነት መጽያ። ድሕሪኡ ኣብቲ ጉዕዞ እውን ልኡላውነት ምውሓስ ነይሩ እዩ። ዓበይቲ ኣሕዋትናን ኣዴታትናን ኣብኡ እውን ተሰሊፈን እየን፣ ተወጊአን እየን፣ ሰንኪለን እየን፣ ተሰዊአን። እቲ ናተን ተራ ዓቢ እዩ ነይሩ። ድሕሪኡ ዝነበረ ጉዕዞ ግን ጉዕዞ ህንጸት ሃገር እዩ። ሕጂ እቲ ንሕና ዘርከብናሉ ግዜ ወይ ንሕና ክንጻወቶ ዘለና ተራሲ ኣብ ልምዓት ሃገር እዩ። ሕጂ እቲ ናይ ኣዴታትና ክብርታት፣ እቲ ጅግንነት፣ እቲ ተወፋይነት፣ እቲ ንብጻየይ ምባል፣ እዚኢታት ወሪስና ንሕና ኣብ ልምዓት ሃገር እንታይ ተራ ከነበርክት ንኽእል? እቲ ዓቢ ሕቶ ሕጂ ንዚ እዩ። ንኣብነት ኣብ ትምህርቲ ክንርኢ ንኽእል ኢና። ኣብዚ ግዜ እዚ ደቂ ኣንስትዮን ትምህርትን ከመይ እዩ ተሳትፎ ናይ ደቂ ኣንስትዮ ኣብ ትምህርቲ? ኣዝዩ ዘሐጉስ ዘተባብዕ ተሳትፎ ኣሎ። ካብ ታሕቲ ደረጃ፣ ማእከላይ ካልኣይ ደረጃ ክሳብ ኮሌጃት ክትከይድ ከለኻ ትምህርቲ መሰረት ናይ ኩሉ ምዕባለ ከም ምዃኑ መጠን ተሳትፎ ናይ ደቂ ኣንስትዮ ኣብዚ ግዜ እዚ ብጣዕሚ እዩ ዘሕብነካ። ዋላ ኣብ ደረጃ ኮሌጃት ላዕለዎት ትካላት ትምህርቲ ክረአ እንከሎ ናይ 2018 19 ዳታ ሪፈር ክገብር ከለኹ ኣብ ዲፍረንት ኣብ በበይኑ ኮሌጃት እቲ ተሳትፎ ይፈላለ እዩ። ግን ብገምጋም ከባቢ 40፣ 42% ካብ ተምሃሮ ኮሌጃትና ሲ ደቂ ኣንስትዮ እየን። ሕጂ እዚ ብቐሊሉ ዝረአ ቁጽሪ ኣይኮነን። እቲ ሕብረተሰብ ወይ እታ ጓል ኣንስተይቲ ተገዳስነት ወይ ተራ ናይ ትምህርቲ ተረዲኤን፣ ንጓል ኣንስተይቲ ጓልካ ናብ ቤት ትምህርቲ ክትሰድድ ከለኻ ኣብ ሓደ ደረጃ ንኽትበጽሓልካ፣ ነብሳ ንኽትክእል። ሕጂ እቲ ርእሰ ምርኮሳ ዝበሃል መሪሕ ፖሊሲ ሲ ኣብ መንግስታዊ ፖሊሲ ጥራሕ ዘይኮነ ክረአ ዘለዎ ሲ፣ ዋላ ብደረጃ ስድራ ቤት፣ ብደረጃ ጓል ኣንስተይቲ ክትሪኦ ከለኻ እውን ሓደ መሰረታዊ መሪሕ እዩ ርእሰ ምርኮሳ። እታ ጓል ኣንስተይቲስ ብኹሉ መልክዕ፣ ብቁጠባ፣ ብፖለቲካ፣ ብማሕበራዊ ህይወት ነብሳ ክትክእል ተኾይና፣ እታ መሰረት ትምህርቲ እያ። ሕጂ ሕብረተሰብ ኤርትራ እውን ነዚ ዝተረድአ እዩ ዝመስል። ኣብ ትምህርቲ ዝግበር ዘሎ ገስጋስ ብጣዕሚ ዘሐጉስ እዩ። ከም ውጽኢት ናቱ ከኣኒ ኣብ ዝተፈላለየ ናይ ስራሕ ቦታታት ከኣ ደቂ ኣንስትዮ ኣብ ጽቡቕ ቦታታት ትርእየን ኢኻ ሎሚ። ዳርጋ ጓል ኣንስተይቲ ኣይትሰርሖን እያ ዝበሃል ፕሮፌሽን የለን ኣብዚ ግዜ እዚ። ከም መሃንድስ በላ፣ ከም ሓኪም በላ፣ ከም ናይ ሕርሻ ክኢላ በላ፣ ከም ክኢላ ናይ ማሽነሪ ክትከውን ትኽእል፣ ኣብራሪት ናይ ፕሌን ክትከውን ትኽእል እያ። ሓይሊ ባሕሪ ጓል ኣንስተይቲ ኣላ። ሕጅስ ጓል ኣንስተይቲ ዘይብሉ ዓውዲ ኣብዚ እዋን እዚ የለን። ደራሲት እያ፣ ኣብ ስነ ጥበብ ኣላ፣ ኣብ ስፖርት ኣላ፣ ዳኛ ኣላ፣ ፖለቲሻን ኣላ። ኣብ ኩሉ ዓውዲ ሲ ጓል ኣንስተይቲ ኣላ ኣብዚ ግዜ እዚ። እዚ ሕጂ ከም ውጽኢት ናይቲ ብ30 ዓመት ዝተገብረ ገስጋስ ክረአ ይኽእል እዩ። ድሕሪ ናጽነት ብሕጊ ንደቂ ኣንስትዮ ዝተዋህበ መሰላት ኢለ ክጅምር እየ። ቅድሚ ናጽነት ኤርትራ፣ ቅድሚ 1991፣ ኤርትራዊ ዜጋ በቲ ናይ ሃይለ ስላሴ ሕጊ እዩ ዝምራሕ ነይሩ። ኣብዚ ሕጊ እዚ ብዙሓት ንደቂ ኣንስትዮ ኣትሒቶም ዘርእዩ ኣናቅጽ ወይ ድማ ሕግታት ነይሮምና። ሓደ ካብኦም ክንጠቅስ እንድሕር ኮይና፣ ኣብ ውዕል መርዓ ዝምልከት ኮይኑ፣ ንውዕል መርዓ ዘመሓድር ሕጊ እንድሕር ክንሪኦ ኮይና፣ ውዕል መርዓ ሓደ ወዲ ተባዕታይ እንድሕር ኮይኑ 18 ዕድመ ምስ ገበረ፣ ጓል ኣንስተይቲ እንድሕር ኮይና ግን 15 ዕድመ ምስ ገበረት መርዓ ክትፍጽም ትኽእል እያ ዝብል ሕጊ ኣለና ማለት እዩ። እዚ ብብዙሕ መዳያት ክንሪኦ ንኽእል ኢና። ድሕሪ ናጽነት ድማ ነዚ ሲቪላዊ ሕጊ ከመሓይሽ ዝመጸ ኣዋጅ 2/1991 እንታይ ይብለና? ልክዕ ከም ወዲ ተባዕታይ ጓል ኣንስተይቲ እውን 18 ዕድመ ምስ ገበረት ጥራያ መርዓ ክትፍጽም ትኽእል ይብለና። እዚ ብብዙሕ መዳያት ክንሪኦ ንኽእል ኢና። ብጥዕናዊ መዳያት፣ በቲ ዝምስረት ቤተሰብ፣ ትሕቲ ዕድመ ኮይና ተመርዓ ትምስርቶ ቤተሰብን 18 ዕድመ ምስ ገበረት፣ ምስ ኣኸለት ትምስርቶ ቤተሰብን ዝተፈላለየ ስታተስ ዘለዎ ቤተሰብ እዩ ክምስረት ዝኽእል ማለት እዩ። ብጥዕናዊ መዳይ እውን ደሓር ምናልባት ናይ ጥዕና ፕሮፌሽናል ስለ ዘላ ናብኣ ክገድፎ እየ። ትሕቲ ዕድመ ዝተመርዓወት ሓንቲ ጓል ኣንስተይቲ እንታይ ጥዕናዊ ጸገማት ከምጻላ ይኽእል ኣብቲ ህይወታ? እቲ ዝምስረት ቤተሰብ ከ እንታይ ዓይነት ቤተሰብ ክኸውን ይኽእል? ናይ ብሓቂ ሕጂ ንኣብነት 15 ዕድመ ዝተመርዓወት ጓል ኣንስተይቲ ኣብ 16 ዕድሚኣ ኣደ እንድሕር ኮይናስ ናይ ብሓቂ ነቲ ቤተሰብ ከተመሓድሮ ትኽእል ድያ? ጓል 16 ዓመት ስቲል ትሕቲ ዕድመ እያ ዘላ። ናይ ምምሕዳር ብቕዓታ፣ ቆልዓ ናይ ምዕባይ ብቕዓታ ስቲል ዘይኣኸለት እያ ትኸውን ዘላ ማለት እዩ። ስለዚ በዚ መዳይ ክንሪኦ ኣለና። እቲ ብህዝባዊ ግንባር ኣብ 1991 ዝመጸ ምምሕያሽ ናይ ዕድመ ኣብ መርዓ ማለት እዩ። ካልእ ምምሕያሽ ዝመጸ ገዝሚ ዝበሃል ወይ ድማ ሓንቲ ጓል ኣንስተይቲ ገዝሚ ከይሃበት መርዓ ክትፍጽም ኣይትኽእልን እያ፣ በቲ ዝጸንሐ ባህሊ ማለት እዩ። ስለዚ እዚ እውን ገዝሚ ዝበሃል ነገር እውን ሓደ ካብቲ ድሕሪ ናጽነት ዝተወገዱ ነገራት እዮም። ኣብቲ ደለናዮ ሕብረተሰብ ነዚ ሕጊ እዚ የተግብሮ ኣሎን የለን ካልእ ነገር እዩ። ግን እቲ ህዝባዊ ግንባር ምስ መጸ ዝገበሮ ሓደ ምምሕያሽ እዩ ማለት እዩ። ካልእ ብዓይኒ ሕጊ ማለት ዝተገብረ ምምሕያሻት ክንርኢ እንድሕር ኮይና፣ ኣዋጅ 86 ናይ 96 እንታይ ይብለና? ደቂ ኣንስትዮ ካብቲ ኣብ ፖለቲካዊ ጽፍሒ ዘሎ 30 ፐርሰንት ንሰን ክሕዝኦ ተሓዚኡለን ኣሎ ማለት እዩ። እዚ ማለት ሓንቲ ዘይብቕዕቲ ሰብ ፖለቲካዊ ሓላፍነት ክወሃባ ማለት ኣይኮነን። ግን ስቲል እቲ 30 ፐርሰንት ግን ከም መሰል ተዋሂቡ ኣሎ ማለት እዩ። ትሑት እዩ፣ ስቲል ትሑት እዩ፣ ግን ከም መሰል ግን 30 ፐርሰንት ተዋሂቡ ኣሎ። ምኽንያቱ እዚ ምኽንያታዊ ክኸውን ይኽእል እዩ። ጓል ኣንስተይቲ ንትምህርቲ ክትለኣኽ ኣይጸንሐትን ብግቡእ ልክዕ ከምቲ ወዲ ተባዕታይ። ስለዚ ኣብቲ ላዕሊ ጽፍሒ በጺሓ ሓላፊት ኣመሓዳሪት ክትከውን ኣጸጋሚ ክኸውን ስለ ዝኽእል ልክዕ እቲ 30 ፐርሰንት ግን ተዋሂቡ ዘሎ መሰል እዩ ማለት እዩ። ካልእ ብእንግሊሽ ምናልባት ኣፊርማቲቭ ኣክሽን ንብሎ። እዚ እንታይ ማለት እዩ? ነቲ ተጎዲኡ ዝጸንሐ ክፋል ሕብረተሰብ ልክዕ ምስቲ ዘይተጎድአ ክፋል ሕብረተሰብ ማዕረ ንኽመጽእ ዝግበር ሓደ ሓለፋ እዩ ማለት እዩ። እዚ ንኣብነት ኣብ ማትሪክ ቁሩብ ሓለፋ ይውሃብ እዩ ንደቂ ኣንስትዮ። እዚ ግን ብሕማቕ ይጥመት እዩ ወይ ድማ ክእለት ስለ ዘይብልክን ወይ ድማ ማዕረ ደቂ ተባዕትዮ ክትኮና ስለ ዘይትኽእላ ኢኽን ሓለፋ ተገይርልክን ዝብል ኣበሃህላ ኣሎ። እዚ ጌጋ እዩ። ምኽንያቱ ጓል ኣንስተይቲ ተበዲላ ስለ ዝጸንሐት፣ እቲ ሕብረተሰብ በዲልዋ ስለ ዝጸንሐ፣ ነቲ ካልእ ወይ ድማ ወዲ ተባዕታይ ከተርክብ እንድሕር ኮይና ገለ ሓለፋ ክግበረላ ኣለዎ። ስለዚ እዚ መጠናዊ ደኣ እምበር ዝኾነ ተወሳኺ ሓለፋ ጌርና ክንቆጽሮ ኣይግባእን ማለት እዩ። ካልእ ኣዋጅ ክንርኢ እንድሕር ኮይና፣ ኣዋጅ 58 ናይ 1994 ኣለና። እዚ እንታይ እዩ ዝገብር? ንደቂ ኣንስትዮ ኣብ ግዜ ፍትሕ እዩ ዝብል፣ ብንጹር እዚ ክፍለጥ ዘለዎ፣ ኣብ ግዜ ፍትሕ መሰል ናይ መሬት ይህባ ማለት እዩ። ኣብ ዝኾነ ሃገር በበይኑ ንወዲ ተባዕታይ፣ ንጓል ኣንስተይቲ ወይ ድማ ልክዕ ንኹሉ ክፋል ሕብረተሰብ ወይ ንነፍሲ ወከፍ ሰብ መሬት ክትህብ ኣጸጋሚ እዩ። ባላንስ ኣይመጽን እዩ። እቲ ሰብ ይበዝሕ ካብቲ ተዋሂቡ ዘሎ መሬት ማለት እዩ። ስለዚ እዚ እንታይ እዩ ዝህበና? እዚ ኣዋጅ ናይ መሬት ኢልናዮ ዘለና፣ ምስ ተፋትሐት፣ እታ ጓል ኣንስተይቲ ምስ ተፋትሐት ገዛ ከይትስእን ወይ ድማ ናብ ስድራኣ ንኸይትምለስ መሬት ይወሃባ እሞ ኣብኡ ናታ ገዛ መስሪታ ክትነብር ወይ ድማ ካልእ ሓዳር ምስ ገበረት እውን ናብ ውልቃዊ ገዛኣ ንክትኣቱ ዝህባ መሰል ማለት እዩ። ኣዋጅ 58 1994 ኢልና ኣለና። ካልእ ኣዋጅ ንጓል ኣንስተይቲ መሰል ዝህብ ወይ ድማ መሰላ ዝሕሉ ኣዋጅ ክንርኢ እንድሕር ኮይና፣ ኣዋጅ 118 ናይ 2001 ኮይኑ፣ እዚ ኣዋጅ ናይ ዕዮ ወይ ድማ ናይ ስራሕ እዩ። እዚ ኣዋጅ እዚ እንታይ ዝገብር? ኣብ ስራሕ ደቂ ኣንስትዮ ብፍሉይ እቲ ናይ ጾታዊ ናተን፣ እንታይ ኢና ክንብሎ? ንኣብነት እዚ ጥንሲ፣ ሕርሲ የጋጥም እዩ። ብኡ መሰረት ድማ ካብ ስራሕ ምስንኻል የጋጥም እዩ። ብኡ መሰረት ልክዕ ከምቲ ወዲ ተባዕታይ ክትረኽቦ ዘለዋ መሰላት ንኸይትግታእ ዝከላኸል ሕጊ እዩ፣ እዚ ሕጊ ዕዮ ንብሎ ዘለና። ስለዚ ከምቲ ንኣብነት ምዕባይ ኣሎ፣ ኣብ ስራሕ ምዕባይ ኣሎ። ኣብዚ ስራሕ ምዕባይ ኣነ ክጠንስ ወይ ድማ ክሓርስ ስለ ዝኾንኩ፣ ብኡ ምኽንያት ድማ ዕረፍቲ ክወስድ ስለ ዝኾንኩ፣ ካብቲ ምዕባይ ክግታእ የብለይን። ስለዚ እዚ ሕጊ፣ እዚ መሰል እዚ ወይ ድማ ሓልዩለይ ኣሎ ማለት እዩ። እዚ መሰል ብሰንኪ እቲ ብተፈጥሮ ተዋሂቡኒ ዘሎ ጸጋ ንድሕሪት ንኸይምለስ መሰለይ ይሕሉ ኣሎ ማለት እዩ። ካልእ ኣብዚ ብጣዕሚ ኣገዳሲ ኣዋጅ ክጥቀስ ዘለዎ ኣዋጅ 158 ናይ 2017 እዩ። እዚ እንታይ እዩ? ምኽንሻብ ዘወገደ ኣዋጅ እዩ። እዚ እውን ምናልባት ብዙሕ ክዛረብ ኣይክእልን እየ ብዛዕባ እዚ፣ ምኽንያቱ ዝበዝሐ ጥዕናዊ ጎንታት ወይ ድማ ጉድኣታት ስለ ዘለዎ ምናልባት ክገድፎ እየ። ግን እዚ ምኽንሻብ እዚ ሕጂ ኣነ ብውልቀይ ምኽንሻብ ዝብል ወይ ድማ ይትግበር ከም ዘሎ፣ ምኽንሻብ ልክዕ ከምቲ ቀደም ዝነበረ ይትግበር ከም ዘሎ ሰሚዐ ኣይፈልጥን እየ፣ ብውልቀይ ማለት እዩ። ምናልባት ኣብ ገጠራት፣ ኣብ ርሑቕ ቦታታት ይትግበር ይኸውን። ግን ስቲል እዚ ሕጊ እዚ ኣለና። በዚ ሕጊ እዚ ድማ ክኽንሽብ ዝተረኽበ፣ ክኽንሽብ ሪኡ ንሕጊ ሪፖርት ዘይገበረ ኣካል መቕጻዕቲ ይብይን እዩ። እቲ መቕጻዕቲ እውን ብጣዕሚ ዓቢ ናይ ገንዘባዊ ይኹን ናይ ማእሰርቲ መቕጻዕቲ እዩ። ስለዚ እዚ እውን ሓደ ካብቲ ድሕሪ ናጽነት ብህዝባዊ ግንባር ዝተገብሩ ንደቂ ኣንስትዮ ዝተዋህቡ መሰላት እዩ ማለት እዩ። ቅድሚ ዝኾነ ነገር ክገልጾ ዝፈቱ፣ ሰውራ ሓደ ዓቢ ተራ ተጻዊቱ እዩ ኣብ ጉዳይ ማዕርነት ደቂ ኣንስትዮ። ኢንፋክት መሰል ደቂ ኣንስትዮ ዋጋ ዝተኸፍሎ መሰል እዩ ንዓና። ስቕ ኢልካ ዝተረኽበ መሰል ወይ ዝተዋህበካ መሰል ወይ ከኣ ዓለም ኣብ ከምዚ ደረጃ በጺሓ ኣላ እሞ ንዕነ ከኣ እስኽን ማዕረ ሰብ ኩንኩና፣ ማዕረ ዓለም ኩና ተባሂልና ዝተዋህበና መሰል ኣይኮነን። ዋጋ ተኸፊልዎ ዝመጸ መሰል እዩ። ኣዴታትና ኣብዚ ዘለዋ ኩለን ኣዴታትና ዋጋ ከፊለን እየን ኣምጺኤንኦ። ዋጋ ከኣ ስቕ ኢልካ ናይ ኣፍ ዘረባ ገለ ገለ ደይኮነ፣ ህይወት ከፊልካ ዝመጸ እዩ። ካብ ህይወት ከኣ ዝዓቢ ዝኾነ ነገር የለን። ሶ ንዕኡ ቅድም ኣድረስ ክገብር ደሊ። ድሕሪኡ ኮኾብ ጠቒሳቶ እያ ኩሉ። ሓደ ክልተ እንታይ እየን ሕጂ፣ ንኣብነት ኣብቲ ናይ ግዜ ሃይለ ስላሴ ዝነበረ ግዜ፣ እቲ መርዓ ዝካየድ ብቤተሰብ ወይ ከዓ ብስድራ ቤት እዩ ዝካየድ ነይሩ። ኣብዚ ናይ ሕጂ ዘሎ ሕግና ግን እቲ ፍሪ ኮንሰንት ዝበሃል ብፍታው ክልቲኦም፣ ብድሌት ክልቲኦም ክኸውን ከም ዘለዎ የርእየና። ኣብ ሕፀ ኣብቲ ዝሓለፈ ሕጊ፣ ኣብቲ ቅድሚ ናጽነት ዝነበረ ሕጊ፣ እንዳ ወዲ ይመጹ እሞ እንዳ ጓል ከኣ ይጽበይዎም። ሽዑ ጓልኩም ሃቡና ይብልዎም። እስኻ ንትነብሮ እቲ ህይወት፣ እስኻ እቲ ሓዳር ድዩ፣ እቲ ናብራ ድዩ፣ ንስኻ ንትሓልፎሲ they get to decide። ኣብ ህይወትካስ ንሶም ይውስኑ። እዚ ይሕሻ፣ እዚ ይጥዕማ ኢሎምስ ኣብ ህይወትካ ውስኑ። እዚ ሕጂ ሓደ ዓቢ ለውጢ እዩ። ካልእ እንታይ ኣለና? ሰብኣይሲ ይብለና ርእሲ ገዛ እዩ። እሱ ይእዝዝ እሞ ሰበይቲ ኸኣ እሺ ኢላ ትኸይድ እዩ ዝብለና። እዚ ነየን እዩ ዝገልጽ? ነቲ ኣብቲ ግዜ እቲ ዝነበረ ሕብረተሰብ ወይ ከኣ ነቲ ኣብቲ ግዜ እቲ ዝነበረ ኣመሓድራ ዝነበረ ርእሲ እዩ ዘረድኣና። ኣብዚ ናይ ሕጂ ግን እንታይ ይብለና? ሓዳርሲ it's a partnership፣ ሽርክና እዩ። ሰብኣይን ሰበይትን ተራዳዲኦም ዝኸድዎ እዩ ኢሉ ኸኣ የረድኣና። እዚ ሕጂ ሓደ ዓቢ ለውጢ እዩ። እዚ እቲ ሕጊ ሕጂ ክንዛረብ ከለና እቲ ኣብ ውሽጢ ሃገር ዝካየድ ኣሎ፣ ብዓቢኡ ኸኣ እቲ ኢንተርናሽናል ኮንቨንሽንስ ኢልና ንኸዶም ከኣኒ መንግስቲ ኣብዚ እንታይ ተራ ተጻዊቱ? መሰላት ደቂ ኣንስትዮ ንምባልሲ፣ ንምኽባርሲ እንታይ ተራ ተጻዊቱ እንተ ደኣ ኢልካ ከኣኒ ኢንተርናሽናል ኮንቨንሽንስ ንኣብነት ናይ Elimination of All Forms of Discrimination Against Women፣ ሴዳው ዝበሃል መሰል ናይ ቆልዑ፣ Initial Convention ኣብ Economic, Social and Cultural Rights ኣብ ዝብሉ ኮንቨንሽንስ መንግስቲ ፈሪሙ ዝኣተዎ ኣህጉራዊ ውዕላት ኣለና። እዚ እንታይ እዩ ዘረድኣና? ኣብ መሰላት ደቂ ኣንስትዮ ወይ ከዓ ኣብ ጉዳይ ማዕርነት ክሳብ ክንደይ ከይዱ ኣሎ ወይ ከዓ እንታይ ዓይነት ኣተሓሳስባ ኣለዎ፣ ርድኢት ኣለዎ ከዓ የርእየና። እዚ እቲ ናይ ኢንተርናሽናል ኮንቨንሽንስ ኮይኑ ካልእ፣ እዚ ናይ ሕቶ ናይ ምትእኽኻብ ዝበሃል፣ ተኣኻኺበን ሓዳር ዝገብሩ ምሽ ኣሎ። ኣብ ከምኡ ከኣኒ ቀደም ነይሩ። ሕጂ ግን ብምሉእ እቲ ኢሬጉላር ዩኒየን ንብሎ ዘለና ተደምሲሱ። ንምንታይ ተደምሲሱ? ምኽንያቱ ተኣኻኺብካ ትጸንሕ እሞ ፍትሕ ይመጽእ፣ ምፍልላይ ይመጽእ። ሽዑ ሕቶ ቀለብ ድዩ፣ ሕቶ ናይ ውርሻ ድዩ፣ ዝኾነ ሕቶ ክተልዕሎ ትደሊ እታ ጓል ኣንስተይቲ ክተልዕሎ ኣይትኽእልን። ስለዚ እዚ ንመሰል ናታ ዝሕግዝ ስለ ዘይኮነ፣ ዝድግፍ ስለ ዘይኮነ ኸኣ ንሱ ኸኣ ተኣልይልና ኣሎ። ፕላስ እዚ ናይ ዶሜስቲክ ቫዮለንስ ዝበሃል ከም ዓንቀጽ የብልናን፣ ግን ኣብ ናይ ማህረምቲ፣ ኣብ ናይ ገበን ዓንቀጽ ሕጂ 568፣ 569 እንዳበለ ኸኣ ዝኸይድ ኣሎ። ኣብዚ ኸኣ፣ ዝኾነ፣ እዚ ሕጂ ጀንደር ኣይፈልን እዩ፣ ግን ዝኾነ ሰብ ንኣብነት ሰብኣያ እንተ ደኣ ሃሪምዋ፣ ብመሳርሒ ገይሩ ድዩ ሃሪምዋ ወይ ብኸቢድ ነገር ክሳብ መስበርቲ ድዩ፣ ስኒ ምስባር ድዩ፣ ዓጽሚ ምስባር ድዩ፣ ዝኾነ ነገር ምስ ዘጋጥም ከኣኒ ክትከሰሉ ትኽእል። ገበን፣ እቲ ሰብቲ ከምኡ እንተ ደኣ ፈጺሙ ገበን ከም ዝኾነ፣ ንሳ እውን ክትከሰሉ ከም ትኽእል ከኣ እቲ ሕጊ እንታይ ሂብዋ ኣሎ? ውሕስነት ሂብዋ ኣሎ፣ መሰል ሂብዋ ኣሎ። ካልእ እዚ ናይ ናሽናል ሰርቪስስ ኣክት ትበሃል ናይ ዓንቀጽ 82 ናይ 95 እንታይ እያ ትዛረበና? ሓደ 18 ዓመት ዝመልአ ሰብ፣ ኣብ ግቡእ ሃገራዊ ኣገልግሎት ንክፍጽም መሰል ሂቡ። እዚ እንታይ ኢና ንብሎ? A right to a duty። ኣብ ጉዳይ ሃገርካሲ ክተበርክት መሰል ኣለካ። ንዕኡ ነቲ መሰል እቲ ዘይብለን ሃገራት ኣለዋ። ሶ ንመሰልናሲ ብኸምዚ መንገዲ ኸኣ ኣእትይዎ ይርከብ። ኣብ ናይ ሕጊ ዕዮ ካልእ ነጥቢ እንታይ ኣሎ? እዚ ማዕረ ስራሕ ምስ ትሰርሕ ብዘይኣፈላላይ ናይ ደቂ ኣንስትዮ ይኹን ናይ ወዲ ተባዕትዮ ማዕረ ደሞዝ ከም ዘለካ የረድእ። ካልእ ኣብ ሕርስን ጥንስን እንተ ደኣ በጺሕካ ከኣኒ፣ ኤክሰሲቭ ልዕሊ ግቡእ ዝኾነ ሰዓታት ወይ ከኣ ምስቲ ዘለዋ ኩነታት ዘይከይድ እንተ ደኣ ኮይኑ ከኣ ክእለ ከም ዘለዎ ከኣ ይረድኣና። ከም ሳልሳይ ነጥቢ ኣብ ሕርሲ ምስ በጽሐት ውላዳ ክሳብ ተዕኩኽ ዘሎ፣ ክሳብ ተዳሉ ዘሎ ግዜ ከኣ ናይ 60 መዓልቲ ዕረፍቲ ከኣ ኣለዋ። እቲ ደሞዝ ከለዎ ኣብ ቦትኡ ማለት እዩ። ሕቶ ምኽንሻብ ኣብ ናይ ኣዋጅ ናይ 158 2007 ጠቒሳቶ እያ። እንታይ እየ ከልዕል ጥራሕ ግን ምኽንሻብ ኣብ ዝተፈላለየ ሕብረተሰብ ነናቱ መንገዲ ኣለዎ። ነናቱ በበይኑ መንገዲ እዮም ዝጥቀሙሉ። ካብኡ እንታይ ይብለና? ምኽንሻብ ክበሃል ከሎስ ዝብል፣ ምቁራጽ ሙሉእ ወይ ድማ ከፊላዊ ላዕለዋይን ታሕተዋይን ከንፈር ራሕምን ምስፋይን፣ ምቁራጽ ጉድበን ካልእ ክፋል ራሕምን፣ ሙሉእ ወይ ድማ ከፊላዊ ምቁራጽ ታሕተዋይ ከንፈር ራሕምን ምስፋይን ብእሾኽ ብኻልእ ነገራት ኣፍ ራሕሚ ብምጽባብ፣ ከምኡ ድማ ብጉድበ ምትንኻፍ ይብለና። እዚ ሕጂ ሕጊ ኩሉ ግዜ ክወጽእ ከሎ እንታይ ክገብር ዘለዎ? ነተን ኤክስፕረስሊ ክትጠቕሶ ክትክእል ኣለካ። ነየን ኢኻ ክተወግዶ ትደሊ ዘለኻ ክትጠቕሶ ክትክእል ኣለካ። ኣብዚ ኣዋጅ ከኣ እሱ እዩ ተገይሩ። እቲ ኣብ ምኽንሻብ ዝኣቱ ዘሎ ብምሉእ ተጠቒሱ። ድሕሪኡ እንታይ ኮይኑ? ዝኸንሸበ ሰብ ካብ 2 ዓመት ክሳብ 3 ዓመት ማእሰርቲ ከም ዘለዎ፣ ወይ ብገንዘብ ተኾይኑ ከዓ ካብ 5000 ክሳብ 10,000 ዝኾነ መቕጻዕቲ ከም ዘለዎ ከዓ ኣረዲእና። ድሕሪኡ ዘኸንሸበ እሞ ከዓ ሞት እንተ ደኣ ስዒቡ ከዓ ካብ 5 ዓመት ክሳብ 10 ዓመት ማእሰርቲ። ንኸምኡ ከምዚ ናይ ሕክምና በዓል ሞያ ኮይኑ ከምኡ ዝፈጸመ ከዓ ናይ 2 ዓመት ካብ ስርሑ ከም ዝግለል ይግበር። ፈሊጡ ጸኒሑ ሰብ ምኽንሻብ ከም ዘጋጠመ ፈሊጡ እሞ ከዓ ናብ ዝምልከቶ ኣካል ዘይሓበረ ሰብ ከዓ ናይ 1000 ናቕፋ መቕጻዕቲ ከዓ ኣእትዩ ይርከብ። እዚ ኩሉ ክንርኢ ከለና ሕግና ወይ ከዓ ሶ ፋር ዝኸደ ኣብ ከመይ ደረጃ በጺሕና ኣለና እዩ ዘርኢ። ሕጂ ክንዛረብ ከለና ሕጊ እዚ ገይሩ፣ እዚ ገይሩ፣ እዚ ገይሩ ጥራሕ ደይኮነ፣ እቲ ሕብረተሰብ እውን ማዕሪኡ ክጎይ ይኽእል ኣለዎ፣ ማዕሪኡ ክኸይድ ኣለዎ። ደቂ ኣንስትዮ መሰልና ክንፈልጥ ኣለና፣ ብኡ ከዓ ክንከይድ ክንክእል ኣለና። እንታይ እዩ ብተፈጥሮኡ እቲ ሕብረተሰብ ናትና ኣባታዊ መስፍናዊ ሕብረተሰብ እዩ ነይሩ። ከምዚ ዓይነት ሕብረተሰብ ከዓ መጀመርታ ዝሰርዖ ቀዳምነት እንታይ እዩ? ቀዳማይ ንወዲ ተባዕታይ እዩ። ንጓል ኣንስተይቲ ኩሉ ግዜስ ካልኣይ ደረጃ እዩ ዝሰርዓ። ድሕሪ ወዲ እያ ትስራዕ፣ ድሩት መሰላት ይህልዋ። እዚ ፍሉጥ ነገር እዩ ማለት እዩ። ምኽንያቱ ብተፈጥሮ እቲ ሕብረተሰብ እንድሕር ክንገልጾ ኮይንና። ህዝባዊ ግንባር ግን እንታይ ገይሩ? ንማዕርነት ብልክዕ ክስታይ ገይርዎ፣ ኣስፊርዎ፣ ኣሚኑሉ ጥራይ ዘይኮነ ሰሪሕሉ፣ ተቓሊስሉ ማለት እዩ። ንደቂ ኣንስትዮ ድማ ልክዕ ባይታ ክስታይ ገይሩለን። ምኽንያቱ ማሕበራዊ ፍትሒ እዩ ዝኣምን። ሓደ መትከል ናይ ህዝባዊ ግንባር እንታይ እዩ? ማሕበራዊ ፍትሒ እዩ። ማሕበራዊ ፍትሒ ከዓ፣ ማሕበራዊ ፍትሒ ዝሰፈኖ ሕብረተሰብ ከይመስረትካ፣ ማሕበራዊ ፍትሒ ከም ዓንዲ ህዝባዊ ግንባር እዩ ኢልካ ክትዛረብ ኣይትኽእልን ኢኻ ማለት እዩ። ኣይከኣልን እዩ። ግድን ተሳትፎ ደቂ ኣንስትዮ ኣብ ፖለቲካዊ፣ ኣብ ቁጠባዊ፣ ኣብ ማሕበራዊ ክተረጋግጽ ክትክእል ኣለካ። ነዚ ንምምላስ ድማ እንታይ ገይሩ? ሕቶ ደቂ ኣንስትዮ ከም ቀዳምነት ሰሪዑ ባይታ ኣጠጢሑለን ማለት እዩ። ካልኣይቲ ንርእሰን እተን ደቂ ኣንስትዮ፣ ደቂ ኣንስትዮ ውጽኢት ናይቲ ሕብረተሰብ እየን። ሕጂ ንርእሰን ነፍሲ ምትሓት ነይርወን። ማዕረ ወዲ ይኮናን ዝብል ሰነ ሓሳብ ወይ ድማ ከምኡ ዓይነት ስለ ዝነበረን ማዕረ ወዲ ኢኽን ክትብለን ከቢድ እዩ ነይሩ። ግን ኣብ መወዳእታ ስለ ዝተሰውኣ ተረጋጊጹ ማለት እዩ። ኣብ ድሕሪ ናጽነት ክንርኢ ከለና ድማ ብልክዕ እቲ ዕድላት ስለ ኣብ ጽሑፍ ሰፊሩ፣ ኣብ ተግባር ስለ ተሰሪሕሉ፣ ኩላህናስ ኣብ ኩሉ ጽላታት መንግስቲ ደቂ ኣንስትዮ ኣለዋ። ኣብ ኩሉ ማለት እዩ፣ ኣብ ፖለቲካዊ ድዩ፣ ኣብ ሃገራዊ ድሕነት ድዩ፣ ኣብ ትምህርቲ ድዩ፣ ኣብ ጥዕና ድዩ፣ ኣብ ኩሉ ኣለዋ። ሕጂ ኩሉ ማዕረ ከተምጾ ኣይትኽእልን ኢኻ፣ ከቢድ እዩ። ምኽንያቱ ኣብ ኩሉ ብምልኡ ሓደ ማዕረ ክጥቀመሉ ናተን ሕቶ እዩ ዝኸውን ማለት እዩ። መንግስቲ ግን ስቲል ይሰርሓሉ ኣሎ። እቲ ሕብረተሰብ እውን ኣመለኻኽትኡ ኣተሓሳስብኡ ቀይሩ እዩ። ሕጂ ወላዲ ንጓሉ ሳዋ ክትወርድ ከዳልዋ ኢኻ ትርእዮ። ሕጂ ኣብ ሕጂ ግዜ ተርኢናዮ እቲ ባይታ ብምሉእ ተፈጢሩ እዩ ዘሎ። እቲ ሽግር እንታይ? ተጠቃምነት እዩ ኸዓ። ኣብዛ ሕጂ ኣብ ካልኣይ መስርሕ ህንጸት ሃገር እዩ። መስርሕ ህንጸት ሃገር ድማ ከምቲ ናይ ናጽነት ሓደ ዕላማ ጥራይ ኣይኮነን። ብኹሉ እያ ሃገር ትህነጽ ዘለዋ። እቲ ህንጸት ሃገር ንርእሱ እውን ፋሕፋሕ የብሎ እዩ። ተሳትፎ ናይ ደቂ ኣንስትዮ የለን ማለት ኣይኮነን። ግን ህንጸት ሃገር ክንብል ከለና ብትምህርቲ፣ ብጥዕና፣ ብኹሉ እዩ ንዛረብ ማለት እዩ። ንርእሱ ትማሊ ትማሊ ሕቶ ነይሩ። እቲ ወራራት ወያነ ነይሩ። ልኡላውነት ሃገር ምውሓስ ዓቢ ሕቶ፣ ኣብ ልኡላውነት ሃገር ኣብ ምልክት ሕቶ ዝእቱ ነገር መጺኡ ማለት እዩ። ዘይተጸበናዮ ነገራት መጺእና ኣብ መንጎ። ኣብዚ ድማ እተን ትማሊ ዓጢቐን ዝነበራ ዳግማይ ዓጢቐን እየን ክስታይ ኮይነን። እተን ንኣሽቱ ኣብ ሃገራዊ ኣገልግሎት ዝተሰለፋ፣ ዝተዓለማ ንኣሽቱ ቆልዑት ድማ ኩለን ንልኡላውነት ሃገር ኣብ ሕቶ ኣየእተዋን ማለት እዩ። ብምልአንሲ ደው ኢለን ተቓሊሰን ማለት እዩ፣ ማዕረ ኣሕዋተን። ሕጂ ኣብ ኩሉ ጽላት መንግስቲ ዳርጋ እቲ ተሳትፎ ናይ ደቂ ኣንስትዮ ኣሎ። እቲ ሕብረተሰብ እውን ሕጂ ኣብዚ ሕጂ ግዜ ክነኣድ እዩ ዝግብኦ መስለኒ። ሞር ክስታይ ክንገብሮ የብልናን። ምኽንያቱ እቲ ዝበዝሐ ተቐይሩ እዩ። እቲ ተሪፉ ዘሎ ቁሩብ ትለይ ድማ ምስ ግዜ ይቕየር እዩ። ምኽንያቱ ሃገር ብምልኣ ብሓንቲ እግሪ ክትረግጽ ኣይትጽበዮን ኢኻ። ግድንሲ ቁሩብ ብቦታ፣ ብጂኦግራፊ፣ ብገለ ክስታይ ዝገብሩ ክህልዉ ግድን እዩ ማለት እዩ። ግን ዝበዝሐስ ተቐይሩ እዩ። ደቂ ኣንስትዮ ይመሃራ ኣለዋ። ኣነ ንርእሰይ ኣብ ኮሌጅ ኣለኹ። ደሓን ዝኾነ ተሳትፎ ደቂ ኣንስትዮ ኣሎ። ብዝርጋሐ ክንርእዮ ተኾይንና እዩ እቲ ካልኣይ ሕቶ ዝኸውን ዘሎ እምበር፣ ብቁጽሪ ክንርእዮ ከለና ማዕረ ማዕሪኦም እዮም እተን ኣዋልድ ቁጽሪ ዝስርዓ ማለት እዩ። ምናልባት ምስቲ ትሰርሕሉ ዘለኺ ትካል ኣተሓሒዘ፣ ሚኒስትር ጉዳያት ወጻኢ ብምዃኑ፣ እሞ ኸኣ ኣብ ዴስክ ሕብረት ኣፍሪቃ እውን ስለ ዘለኺ፣ ገለ ናይ ኣፍሪቃ ጽሑፋትሲ ኣንቢብኪ ትኾኒ ኢኺ ዝብል ተስፋ ብምግባር ማለት እየ። ሕቶ ደቂ ኣንስትዮ ኣብ ኣፍሪቃን ኣብ ኤርትራን ከመይ ክንረኣዮ ንኽእል? ኣበይ ደረጃ ኣለና ምስቲ ካልእ ዓለም? ብፍላይ ድማ ምስዚ ኣፍሪቃ ንብሎ ምሻሎ ኣህጉርና ስለ ዝኾነ፣ ንዓና ስለ ዝመስል፣ ገለ ኣለኪ ዶ? ገለ ክትብልና ምኸኣልኪ ዶ? ኣብ ኣፍሪቃ ከምቲ ንፈልጦ ንኹላህና ሓደ ናይ መግዛእቲ ታሪኽ ዘለና ሃገራት ኢና። ኩላትና እውን ሓደ ዓይነት ኣበጋግሳ ዘለና ኢና። እቲ ዘገድስ እቲ ናጽነት ንምምጻእ ዝተወሰደ ቃልሲ ማዕረ ክንደይ ኣድማዓይ እዩ ድሕሪ ናጽነት። እቲ ሽዕኡ ዝነበረ ሃገራውነት ድዩ ተበግሶታትሲ ከመይ ቀጺሉ ድሕሪ ናጽነት ምምጽኡ እዩ እቲ ዘገድስ ማለት እዩ። እዚ ንዓና ካብ ምኽንሻብ ነጻ ዝኾና ዓድታት ኣለዋና፣ ዞባታት ኣለዋና ኢልና ንዛረቦ ንኻልኦት ናይ ኣፍሪቃ ሃገራት ዓቢ ተኣሽሙ እዩ፣ ዓቢ ቻሌንጅ እዩ። ምኽንያቱ መን ኢልኩም እውን ኣሎ፣ እቲ ደረጃ ንቕሓት እውን ክትምህሮም እንተደሊኻስ ዘይርድኡ ሕብረተሰብ እውን ኣሎ። ሓንቲ ጓል ኣንስተይቲ ክትሰርሕ ክትመሃር ክትወጽእ ኣለዋ ኢልካዮም እውን ዘይቅበሉኻ ሕብረተሰብ ኣሎ። በቲ ሓደ መንጽር ክንሪኦ ከለና ኸኣ ንዓና እውን ዝመዓራረዩናን ዝሓለፉናን ናይ ኣፍሪቃ ሃገራት እውን ኣሎ። እዚ ግን ንሕና ክንርድኦ ዘለና፣ ሓንቲ ሃገር ናጽነት ኣለዋ፣ ሕጊ ኣለዋ፣ መሰል ጓል ኣንስተይቲ ተኽብር እያ ኢልካ ኣብ ወረቐት ምስፋር ጥራሕ ዘይኮነ፣ ንትግባሪኡ ክሳብ ኣበይ ደረጃ ትበጽሕ፣ ስጋብቲ ታሕቲ ደረጃ፣ ክሳብቲ ስጋብ ሕጂ ዘይተማሃረ ሕብረተሰብ ደረጃ በጺሕካ ከመይ ጌርካ ነቲ ስራሕ ትትግብሮ ማለት እዩ። ኣብዚ ሕጂ ንሕና ምስቲ ዝነበረና ተበግሶ ብዙሕ ሰጒምና ኣለና። ከማና ናይ ኣፍሪቃ ሃገራት ብዙሕ ዝሰጎማ ኣለዋ። ክንሪኦ ከለና ግን እቲ ሕብረተሰብ ናይ ኤርትራ ቀልጢፉ ነቒሑን ተቐቢልዎን ይሰርሓሉ ኣሎን ይብል ኣነ። እቲ ቀስ ኢልካ እዩ፣ ናይ ሕብረተሰብ ድሑር ባህልታት ኩሉ ግዜ ተወራራሳይ እዩ። ቀስ ኢልካ ኢኻ፣ it's an enemy that you have to fight ቀስ ብቐስ ብግዜ። ግን ብዙሕ ጽቡቕ ገስጊስና ኢና። ክንገብሮ ዘለና ግን ብዙሕ ነገር ኣሎ። ሕጂ ኣነ ዋላ ከም ኣብነት ከምጽኣ ዝደሊ፣ ቀደምሲ ኣብቲ ናይ ተጋዳላይ ሕብረተሰብ ኢና ዓቢና ኩላህና፣ ንዓይ ኣቦይን ኣደይን ተጋደልቲ እዮም። ከዕልሉኻ ከለዉ እቲ ዝነበሮም እሞ ኸኣ ኣብቲ ንኡስ ዕድመ ዝነበሮም ተበግሶ፣ ዝነበሮም ድሌት፣ ዝነበሮም ንቕሓት፣ ዝነበሮም ሃገራውነት ኣብዚ ሕጂ ዘሎ መንእሰይ ሃሲሱ ኮይኑ ይስምዓና ኣነ። ምኽንያቱ ጓል 14 ዓመት ክትወጽእ ከላ ኣደይ ካብ ገዛ እሞ ኸኣ ክትቃለስ ኢላሲ፣ ኣነ ጓል 14 ዓመት ብዘይ ኣደይ ካብ ገዛ ኣይወጽእን እየ ይብል ነይረ ክኸውን። ሕጂ እቲ ደሎ ነገር እታ ሃገር ከተውርስ ኣለዋ ገለ ደይኮነሲ፣ ኣብታ ገዛና ናይ ብሓቂ እቲ ተቓሊሱ ዝመጸ ሕብረተሰብ፣ እቲ ብዙሕ ኣበርክቶ ዝነበሮ፣ ታሪኾም እኳ ኣይንፈልጦን ኢና፣ ኮፍ ኢልና እውን ከነዕልል ገለ ግዜ የብልናን ሕጂ። ምስ ሞባይልካ ትውዕል ወይ ገለ። እቲ ምውርራስ ካብ ውሽጢ ገዛ ክጅምር ክኽእል ኣለዎ። እታ ጓል ኣንስተይቲ ሕጂ ከምኡ ተጋዲለን መጼን ኣዴታትና እንድሕር ጓላ ትሕቲ ዕድመ እንድሕር ከተመርዑ ርእየ ኣነ፣ እዚ ሕጂ ፌይልየር እዩ። ምክንያቱስ ከምኡ ክህሉስ ኣይግብኦን እዩ። ሕጂ እቲ ካብ እታ ገዛ ክትጅምር ክትክእል ኣለዋ እቲኣ ምውርራስ። ብኡ መጠን ከኣ እቲ ዝኸድናዮ ጉዕዞ ከኣ ውጽኢታዊ ይኸውን ማለት እዩ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ሓደራ መንእሰይ ንበበቲ ሕልሙ፣ ዓርከ ተመዘናይ ክትቅጽሎ ትልሙ። ወርበሌ። ነቲ ሕዛእቲ። ወርበሌ። ካብቲ ገባቲ። ወርበሌ። ሰናሉ ደንተን በዓል ዋሪ።